ሁሉም ጀግና መከላከ ሰራዊት ትግራይ ካብ ክታበር ከተማ ወፅኢልካ ዓሪድ ወዝነበረ ድፋዕ ፀላ ሰይሩ ድድሕሩ ናብከን ትሕምሸ እንተለ ፀላኢ ምንም እኳ ድፋዕ እንትሰርሐ ኣቕሚ ከምዘይብሉ ግን ያቦታቱ ሄጃም ጥራሕ እዩ ረይዎ ብጉያ እዩ ዝጋይድ ብሽ ጥሜት ፀሓይ ቁሪ ተበገሮ ጅግና ሰራዊት ምክልሃልና ረይዎ ተራራ ይብል ቁልቁለተ ይብል እዚ ጉዕዞ ናበይ ይመስለኩም ንደስየ ዋ ገና በቃ እዚ ገዛውቲ ብዙሕ የረአኩምን ካብቲ ምሽሓሪ ዝመዓር ዝረ ኣሎ ገና ነዊሕ እዩ ቢያንሰኒሱ ን10 ኪሎ ሜትር ንውሓ ዘለዎ ሰልፊ እዙ ሙሉእ መዓልቱ ውዒልና ሓዲርና ሌትን ቀትርን ተታኮስና ዝምካሃል ነረ ድፋዕ ጥዋዕ ኣቢልና ሬሳ ብሬሳ ገልዮና ደስየ ገፅ ሓዲሙኒ ሕና ሓንቲ ሴና ኪድበልዎ ይሒድ ረይዎ ኣይ በገሬ ድምፂ እውን ይስምዐኩም ይህል እዩ ርሑቕ ዘለየ ነዚ ድምፂ ይኣይስ መከላከያ ትግራይ ክሪቦ ኣለኹ ዘንቆል እዚአን ማዓርታት ተጋርየን ደቂ ኣንስትዮን ማዕረ መስርቱ ዓተጉየን ፀላእ ዘሽመድምዳ ማለት እዩ እዚ ያው ገደል እዩ ብዙሕ ናዕረፃ ናይ ምቹ ናፍቲ ማዕረ ግን ሰልፊ ተቆሪፁ ከም ተሓደረኩም እዩ ይዎ ኣርክብ ኣርክብ ማዓዶ ብክልተ ሰልፊ እዩ ብጣዕሚ ዝገርም ነገር እዚ ካብ ኩታበር ግንባር